ነበርቲ ምምሕዳር ከባቢ ክትሞ ኣውሊዕ ንኡስ ዞባ ጋላ ነፍሒ ኣብ መንጎኦም ብዘካየድዎ ጎስጓስ 43,500 ናቕፋ ብምውጻእ ኣብቲ ምምሕዳር ከባቢ ንዝነብራ 87 ስድራ ስውኣት ነፍሲ ወከፈን 500 ናቕፋ ሓገዝ ኣበርኪቶም። ኣብቲ ብ29 ጥቅምቲ ዝተኻየደ ስነ ስርዓት ሓገዝ ካብ ዝተገብረሎም ስድራ ቤት ስውኣት ወይዘሮ ሃይማኖት ጎደፋይን ወይዘሮ ምልእተ ተኽለን ንኤሪና ኣብ ዝሃብዎ ሓበሬታ፣ ከምዚ ዝኣመሰለ ናብዮትን ክንክንን መርኣያ ስልጡንን ምትሕግጋዝ ዝሰረቱን ባህሊ ምዃኑ ብምምልካት፣ ህዝብን መንግስትን ብዝገበሩለን ደገፍን ምሕብሓብን ሓበንን ኩርዓትን ከም ዝስምዐን ገሊጸን። ንስድራ ስውኣት ምሕጋዝ ናይ ሕልና ዕረፍትን ዕግበትን ዝፈጥር ቅዱስ ተግባር እዩ ዝበሉ ኣነባበርቲ ዓዲ ክትሞ ኣውሊዕ ወይዘሮ ምልእተ ድራርን ኣቶ ተስፋይ ገብረ ገርግሽን ብግዲኦም፣ እቲ ዝተገብረ ደገፍ ምስ ዝተኸፍለ ህይወት ብዝዳረግ ከም ዘይኮነ ብምሕባር፣ ብስም ስውኣት ገረብ ምትካልን ንስድራ ቤቶም ምሕብሓብን እዞም ብህይወት ዘለና ክንገብሮ እንኽእል እቲ ዝቐለለ ኣበርክቶ እዩ ክብሉ ሓቢሮም። ኣመሓዳሪ ንኡስ ዞባ ጋላ ነፍሒ ኣቶ ሃብተ ገብረ ማርያም ብወገኑ፣ ኣብ ርእሲ እቲ ብመንግስቲ ዝግበረሎም ሓገዝ፣ ብደቂ ዓድን ኣብ ወጻኢ ዝነብሩ ዜጋታትን ዝወሃብ ሓገዝ እውን ኣብ ዕለታዊ መነባብሮኦም ደገፍ ከም ዝኾነ ብምጥቃስ፣ ነዚ ሰናይ ተበግሶ ኩሉ ዜጋ ክስዕቦ ኣዘኻኺሩ። ኣመሓዳሪ ምምሕዳር ከባቢ ክትሞ ኣውሊዕ ኣቶ ገብረህይወት ወልዳይ ብግዲኡ፣ እዚ ብነበርቲ ክትሞ ኣውሊዕ ንራብዓይ ግዜኡ ዝተገብረ ሓገዝ፣ መርኣያ ናይቲ ህዝቢ ኤርትራ ኣብ ሰማእታቱ ዘለዎ ክብርን ንስውኣቱ ዘለዎ ሓልዮትን ከም ዝኾነ ብምግላጽ፣ ኣብ ሕርሻን ካልእ ንጥፈታትን ከም ዝደጋገፎም ኣረዲኡ።